ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 28 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ዓሰብ መደባት ቅንያት ናጽነት ብልዑል ማዕርግ ተዛዚሙ። ኣብ ጀርመንን ጃፓንን ዝነብሩ ኤርትራውያን መዓልቲ ናጽነት ብልዑል ሓበን ኣብዒሎም። ክፍሊ መወለዳን ሆስፒታል ኦሮታ ሞት ኣዴታት ኣብ ግዜ ወሊድ ናብ ባዶ ንምውራድ ይሰርሕ ኣሎ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ጸጥታዊ ስግኣት ልዕሊ 72,000 ነበርቲ ተመዛቢሎም። ሃገራት ምዕራብ ናብ ውሽጢ ዶባቱ ናይ ዝበጽሕ ኣጽዋር ደገፍ ንዩክሬን ከይገብራ መንግስቲ ሩስያ ጸዊዑ። ኢራን መልሲ ግብሪ ናይቲ ግሪክ ኣቐዲማ ዝወሰደቶ ስጉምቲ ክልተ መራኽባ ከም ዝሓዘት ኣፍሊጣ። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ንያትና ናጻ ሕርያና ብዝብል ቴማ ካብ 23 ግንቦት ብመልክዕ ፌስቲቫል ኣብ ቀጽሪ ራስ ጎምቦ ክካየድ ዝቐነየ መደባት መበል 31 ዓመት ናጽነት ብ26 ግንቦት ብውዕውዕ መንፈስ ተዛዚሙ። እቲ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሓለፍቲ ዝተፈላለያ ትካላት መንግስትን ግንባርን ህዝብን ዝተሳተፍዎ መዛዘሚ ስነ ስርዓት ብባህላውን ስነ ጥበባውን መሰናድኦታት ደሚቑ ነይሩ። ጸሓፊ ኣወሃሃዲ ሽማግለ በዓላት ዞባ ኣቶ ዑስማን ዓብዱልቃድር ኣብ ዘቕረቦ ጸብጻብ፣ ነቲ ኣርባዕተ ጉጅለታት ዘመናዊ ሙዚቃን ሓንቲ ጉጅለ ያታን ዘቕረብኦ መደባት ልዕሊ 10,000 ህዝቢ ከም ዝተኸታተሎ ገሊጹ። እቲ ቅነ ህጻናት ዝዘናግዕሉ ቁሸት፣ ከምኡውን ንነጋድያን ኣገልግሎት መግብን መስተን ዘቕርባ 26 ትካላት እውን ዘጠቓለለ ምንባሩ ጠቒሱ ድማ፣ እቲ መደባት ንኽዕወት ኣበርክቶ ንዝገበሩ ኣባላት መንግስትን ግንባርን ኣመስጊኑ። ኣብቲ ኣጋጣሚ ብምኽንያት ጽምብል ናጽነት ኣብ ዝተኻየደ ስፖርታዊ፣ ስነ ጥበባውን ትምህርታውን ውድድራት ንዝተዓወቱ ጋንታታትን ውልቀ ሰባትን ሽልማት ተዓዲሉ። ኣብ ጀርመንን ጃፓንን ዝነብሩ ኤርትራውያን መበል 31 ዓመት መዓልቲ ናጽነት ብልዑል ሓበን ኣብዒሎም። ከካብ ቦትኡ ንዝበጽሓና ሓበሬታ ሊድያ ተኽለማርያም ኣዋሂዳቶ ኣላ፣ ሻም ተወልደ ከቕርቦ እዩ። ኣብ ከተማታት ሮትሊንገን፣ ኣይስክርሸንን ካስልን ጀርመን ዝነብሩ ኤርትራውያን፣ ንያትና ናጻ ሕርያና ብዝብል ቴማ መበል 31 ዓመት ናጽነት ብልዑል ሓበን ኣብዒሎም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ተቐማጦ ሮትሊንገንን ኣይስክርሸንን ብ21 ግንቦት ኣብ ዝገበሮ ብቐንዱ ናብ መንእሰያትን ህጻናትን ዝቐንዐ ጽምብል፣ ድልውነቶም ንዝበረኸ ልምዓትን መኸተን ኣረጋጊጾም። ጸሓፊ ሃገራዊ ሽማግለ ከለን መንእሰይ ዮናስ ጸሃየ ኣብቲ ኣጋጣሚ ኣብ ዘስምዖ ቃል፣ ኣገዳስነት ንቑሕ ጥርናፈ መንእሰያት ኣብ ኩሉ ሃገራዊ መደባት ዕዙዝ ምዃኑ ብምግላጽ፣ ውዳቤኦም ብምሕያል ኣበርክቶኦም ክብ ከብሉ ተላብዩ። ብተመሳሳሊ ኣብ ከተማ ካስል ዝቕመጡ ኤርትራውያን ብ26 ግንቦት ንመዓልቲ ናጽነቶም ብባንዴራ ኤርትራ ብዝተሸለማ መካይን ሰልፊ ብምክያድ፣ ከምኡውን ብሓባር ብምውዓል ጸንቢሎማ። ኣቦ ወንበር ሃገራዊ ሽማግለ በዓላት ከተማ ካስልን ከባቢኣን ኣቶ ኣብርሃም ገብረእዝጋብሄር ድማ ንረዚን ትርጉም ናጽነትን ስለኣ ዝተኸፍለ ክቡር ዋጋን ብዝምልከት ኣብ ዘስምዖ ቃል፣ ዕዙዝ ተሳታፍነት መንእሰያትን ቆልዑን ኣብ ሃገራዊ መደባት መርኣያ ዝወራረስ ዘሎ ክብርታት ከም ዝኾነ ሓቢሩ። ብኻልእ ወገን፣ ኣብ ጃፓን ብማንዛ ኣብ ዝተኻየደ ስነ ስርዓት፣ ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቂ ኣብ ዘስምዖ ቃል፣ እዛ ክብርቲ ዕለት ውጽኢት ናይቲ ህዝቢ ኤርትራ ንናጽነቱ ዘካየዶ መሪር ቃልስን ዝኸፈሎ ክቡር ዋጋን እዩ ድሕሪ ምባል፣ ኣብ ውሽጥን ወጻእን ንዝርከቡ ኤርትራውያን ከምኡውን ንመንግስትን ሓይልታት ምክልኻልን ኤርትራ የውሃና ኢሉ። ኣባል ባይቶ ወከልቲ ህዝብን ኣቦ ወንበር ጉጅለ ፓርላማዊ ምሕዝነት ጃፓንን ኣፍሪቃዊ ሕብረትን ኣቺሮ ኣይዛዋ ብወገኑ፣ ብምኽንያት መበል 31 ዓመት ጽምብል ናጽነት ንሓው ህዝቢ ኤርትራ እንቋዕ ኣብቅዓካ ክብል ሓበን ይስምዓኒ ድሕሪ ምባል፣ ንኤርትራን ህዝባን ሰናይ ምንዮቱ ገሊጹ። ኣብቲ ኣጋጣሚ ኣብ መወዳእታ 1970ታት ብጃፓናውያን ጋዜጠኛታት ዝፈረየ ንቓልሲ ህዝቢ ኤርትራን ናጽነትን ብድሆታቱን ዝገልጽ ሓራ መሬት ኣብ ኣጻምእ ዘርእስቱ ሰነዳዊ ፊልም ቀሪቡ። ክፍሊ መወለዳን ሃገራዊ መወከሲ ሆስፒታል ኦሮታ ኣብ ግዜ ወሊድ ዘጋጥም ሞት ኣዴታት ናብ ባዶ ንምውራድ ኣበርቲዑ ይሰርሕ ከም ዘሎ ሓላፊ እቲ ክፍሊ ዶክተር ሃብተስላሴ ዘርእዝጊ ገሊጹ። ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ምስ ኤሪና ኣብ ዝገበሮ ቃለ መሕትት ዶክተር ሃብተስላሴ፣ ኤርትራ ነቲ ብዓለም ደረጃ ክሳብ 2030 ክውቃዕ ዝወጸ ሸቶ ምንካይ መጠን ሞት ኣዴታት ኣብ ግዜ ወሊድ፣ ማለት ትሕቲ 140 ካብ 100,000 ንምስማር ብዝወጸ ውጥን፣ ክፍሊ መወለዳን ሃገራዊ መወከሲ ሆስፒታል ኦሮታ ኣብዚ መዳይ እዚ ኣበርክቶ ንምግባር፣ ትሽዓተ ክኢላታት ሓካይም ዝርከብዎም 120 ሞያውያን ተመዲቦምሉ ኣብ ንጡፍ ስራሕ ከም ዝርከብ ብምግላጽ፣ ኣብ 2021 ኣብቲ ሆስፒታል ካብ ዝተገላገላ 6700 ኣዴታት ሓንቲ ጥራይ ብሞት ከም እተፈልየት ኣፍሊጡ። ኣብ ዝሓለፈ 2021 እንድሕር ርኢናዮ፣ ኣገልግሎት ሕርሲ ከባቢ 7000 ኢና የሕሪስና ማለት እዩ። ካብኣተን 1319 ብመጥባሕቲ ሓሪሰን ማለት እዩ። ሕርስን ጥንስን ከዓኒ ኩሉ ሳዕ መድመይቲ ኣሎ፣ ደም ብዝሒ ኣሎ፣ ካልእ ካልእ ጎናዊ ሕማማት እውን ስለ ዝህሉ ኣብቲ ዝሓለፈ ዓመት ከባቢ ሓንቲ ኣደ ብሞት ተፈልያትና ማለት እዩ። እዚ ሕጂ በፂሕናዮ ዘለና ዘሎ ቁፅሪ ሕጂ ናይ ሃገር ሕጂ 480፣ ካብተን 100,000 ዝወልዳ ኣዴታት ብህይወት ዝወልዳ ላይቭ በርዝስ 480 እዩ ዘሎ። ክጎድል ክኽእል ኣለዎ። ዝለዓለ ሕክምናዊ ረድኤት ዘድልየን ኣዴታት ካብ መላእ ሃገር ናብቲ ክፍሊ ከም ዝለኣኻ ዝገለጸ ዶክተር ሃብተስላሴ፣ ኣብ ዝሓለፈ ዓመት ካብ ኩለን ዞባታት ዝመጻ ልዕሊ 9000 ምስ ማህጸን ዝተኣሳሰር ጥዕናዊ ጸገም ንዘለወን ኣገልግሎት ከም እተዋህበ፣ እተን 1688 ካብኣተን ድማ መጥባሕቲ ከም ዝተገብረለን ሓቢሩ። ተዓጢቑ ንዘሎ መሳርሒታት ብዝምልከት ድማ፣ ንፍሉይ መጥባሕቲ ዘገልግል ዝተራቐቐ ዘመናዊ መሳርሒታት ተዋዲዱ ከም ዘሎ፣ እዚ ድማ ነቲ ቅድሚ ሕጂ ብዙሕ ሕልኽላኻት ዝነበሮ ናይ ማህጸን መጥባሕቲ ኣዝዩ ከም ዘቕለሎ ገሊጹ። ፍሉይ ዓይነት ኦፐሬሽናት ዝግበር ኣሎ። እዚ ሕጂ ንበል ከም በዓል ላፓራስኮፕ ማለት እዩ። ላፓራስኮፕ ማለት ንበል ሓንቲ ኣደ ኣነስ ምውላድሲ እኹላት ቆልዑ ኣለውኒ እሞ ኣነስ ብመጥባሕቲሲ እቲ ማህፀነይ ክእሰረለይ እንድሕር ትብል ኣልያ ኮይና፣ እታ ትኽፈት ኦፐሬሽንሲ ክንድዛ ፒሮ እያ ማለት እዩ። ክንዲ ገጅፍ ቁስሊ ትገብር፣ ንእሽተይ ትገብር ማለት እዩ። ሕጂ እዚ ናይ ላፓራስኮፕ ኦፐሬሽን ማለት እዩ። ካልእ ዘለና ናይ መሳርሒ እዚ ናይ ኣልትራሳውንድ እዩ። ኣልትራሳውንድ እቲ ቆልዓ ከመይ ድዩ ኣሎ፣ እቲ መድሓንቲ ኣብ ላዕሊ ድዩ ዘሎ፣ ኣብ ታሕቲ ድዩ ዘሎ፣ እዚ ኩሉ ሕጂ ናይ ኣልትራሳውንድ ኣለና። ሕጂ እቲ ዝለዓለ እቲ ምዕቡል ዝበሃል ናይ ኣልትራሳውንድ ማሽንስ ኣለና። ምስ ሃገራዊ ባንክ ደም ኤርትራ ጥቡቕ ምትእስሳር ከም ዘለዎም ጠቒሱ ድማ፣ ኣብ ግዜ መጥባሕቲ ይኹን ወሊድ ብሰንኪ ስእነት ውሑስ ደም እትመውት ኣደ ንኸይትህሉ ብውህደት ከም ዝሰርሑ ኣፍሊጡ። ሕርስን ጥንስን ክንብል ከለና፣ ዋላ እውን ካልእ ዓይነት ኦፐሬሽን ክንገብር ከለና፣ ብዙሕ ግዜ መድመይቲ ዘጋጥመሉ ቦታ እዩ። ካብ ካልእ ዓይነት ሕክምና እቲ ዝበዝሐ መድመይቲ ዘጋጥመሉ ኣባና እዩ። ንሕና ከኣ ኩሉ ሳዕ ደም ባንክ ጥቓና ስለ ዘላ፣ ሓንቲ ጽርግያ ጥራይ ትፈልየና። ኩሉ ሳዕ መሐለውታ ደም ኣለና ንሕና። ስለዚ እዚ ሓንቲ ኣደ ጥራይ እያ ደም ተደይህሉ፣ ዋላ እቲ ሓኪም ንፉዕ ኮይኑ፣ እቲ ኦክስጅን ንፉዕ ኮይኑ፣ መደንዘዚ ንፉዕ ኮይኑ፣ እታ ደም ግን ብደም ክትትካእ ስለ ዘለዋ፣ እታ ደም ንመተካእታ እንድሕር ዘየልያ፣ እታ ኣደ ክትድሕን ኣይትኽእልን እያ ማለት እዩ። ስለዚ ናይ ደም ምህላው ንዓና ሓደ ዓቢ ምረቓ ዶ ክንብሎ፣ it's a blessing። ኣብ መወከሲ ሆስፒታል ኦሮታ ሓላፊ ክፍሊ መወለዳን ዶክተር ሃብተስላሴ ዘርእዝጊ ኣብ መወዳእታ፣ መንሽሮ ናይ ማህጸንን ጸገም ናይ ወሊድን ዘለወን ኣዴታት ኣብ ውሽጢ ሃገር ዝሕከማሉ ዕድል ምፍጣር ናይ መጻኢ መደባቶም ከም ዝኾነ ኣነጺሩ። ናይ ካንሰር ሕክምና ንወጻኢ ከይደን ይሕከማ ኣለዋ ኣዴታት። ብናይ ምውላድ ጸገም እውን ወጻኢ ከይደን ይብላ ኣለዋ። ስለዚ ነቲ ናይ ሕብረተሰብ ኣብዚ ኣብ ኣፍደገ ገዝኡ ዝሕከመሉ ኩነታት ምፍጣር እዩ። እዚ እንድሕር ፈጢርና፣ ዳርጋ ንሕናሲ እቲ ተልእኾናሲ ሙሉእ ብሙሉእ ጌርና ክንብል ኢና ማለት እዩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ዕዳጋ ዓርቢ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ደቡብ ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9,757 በጺሑ ኣሎ። 9,647 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሸውዓተ ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 27 ግንቦት 2022። ኣብ ዞባ ማእከል ጠለብን ቀረብን ምህርቲ እንስሳን ውጽኢቱን ንምምዕርራይ ኣተባባዒ ስራሕ ይዕመም ከም ዘሎ ተሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ክተቕርቦ እያ። ክፍሊ ሕርሻን መሬትን ዞባ ማእከል፣ ጠለብን ቀረብን ምህርቲ እንስሳን ውጽኢቱን ብሓፈሻ፣ ቀረብ ጸባ፣ ስጋ፣ እንቋቑሖን መዓርን ድማ ብፍላይ ንምምዕርራይ ኣተባባዒ ስራሕ ከም እተሰላሰለ ሓቢሩ። ኣብቲ ክፍሊ ሓላፊ ጨንፈር ሃብቲ እንስሳ ኣቶ ኣማኑኤል ሃይለ ምስ ኤሪና ኣብ ዘካየዶ ቃለ መሕትት፣ ምምዕባል ሃብቲ እንስሳ ኣብ ምድንፋዕ ሕርሻዊ ንጥፈታትን ጃምላዊ እቶት ሃገርን ብሓፈሻ፣ ኣብ ምርግጋጽ ዘቤታዊ ውሕስነት መግቢ ድማ ብፍላይ ልዑል ተራ ስለ ዘለዎ፣ ኣብዚ መዳይ እዚ ዕቱብ ጻዕሪ ይካየድ ከም ዘሎ ገሊጹ። ጥሪት ሰሲነን ብቑዕን እኹልን ምህርቲ ንክህባ፣ ብሉጻት ዓሌታት ናይ ምርባሕ መስርሕን ምክትታልን ከም ዝካየድ፣ ጥዕና እንስሳታት ንምውሓስ እውን ናይ ፍወሳን ክታበትን መደባት ብሰፊሑ ከም ዝትግበር ዝሓበረ ኣቶ ኣማኑኤል፣ ከም ውጽኢቱ ተርእዮ ሕማማት ብሓፈሻ፣ ናይ ጉልሓይን ብሩሴላን ድማ ብፍላይ ብርኡይ ከም ዝነከየ ኣፍሊጡ። ብዝተኻየደ ጻዕሪ፣ ኣብ 1991 መዓልታዊ ካብ 2,200 ሊትሮ ዘይሓልፍ ዝነበረ ምህርቲ ጸባ፣ ኣብ 2021 ብ276 ሚእታዊት ዕቤት ከም ዘርኣየ፣ ኣብ 1998 ኣስታት 630 ዝነበረ ቁጽሪ ዕስለታት ንህቢ፣ ናብ ኣስታት 8,000 ክብ ከም ዝበለን፣ ዓመታዊ ክሳብ 80 ኩንታል መዓር ኣብ ዝሕፈሰሉ ደረጃ ከም እተበጽሐን እውን ኣብሪሆም። ኣቶ ኣማኑኤል ኣስዒቡ፣ ሚኒስትሪ ሕርሻ ንሓረስቶት ደቂ ኣንስትዮ ንምትብባዕ፣ ናይ ጸባ ከብቲ፣ ኣባጊዕ፣ መናቲለ፣ ጨቓዊትን ናውቲ ማእቶትን ብነጻ ከም ዝዓደለ፣ ኣብ ናይ ገደና ደርሁ ጥራይ ተሓጺሩ ዝነበረ ቀረብ ስጋን እንቋቑሖን ንምስሳን እውን ልዕሊ 4 ሚልዮን ጨቓዊት ብነጻን ብርትዓዊ ዋጋን ንሓረስቶት ከም እተዓደለን ብምሕባር፣ በብዓውዱ ምስ ዝተወደበ ስልጠናታት ተደሚሩ ዝምስገን ኣበርክቶ ከም ዝገበረ ገሊጹ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ ሰሙን እዚ ኣብ መንጎ ሰራዊት መንግስትን ብM23 ዝጽዋዕ ዕጡቕ ሓይልን ብዝተኻየደ ኲናት ንህይወቶም ዝሰግኡ ልዕሊ 72,000 ነበርቲ ኣደዳ ምምዝባልን ስደትን ከም ዝኾኑ ውድብ ሕቡራት ሃገራት ኣፍሊጡ። እቶም 7,000 ናብ ጎረቤት ሃገር ዩጋንዳ ከም ዝተሰዱ እቲ ውድብ ብተወሳኺ ገሊጹ። በቲ ካብ ከተማ ጎማ ኣስታት 20 ኪሎ ሜትር ርሒቑ ኣብ ዝርከብ ከባቢ ዝካየድ ዘሎ ኲናት፣ ካብ ክልቲኡ ወገን ሓያሎ ከም ዝተቐትሉን ከም ዝቖሰሉን እዩ ዝሕበር ዘሎ። መንግስቲ ኮንጎ ኪንሻሳ፣ ጎረቤት ሃገር ሩዋንዳ ነቲ ዕጡቕ ሓይሊ ናይ ዕጥቅን ስንቅን ደገፍ ከም ትገብረሉ እዩ ዝኸስስ ዘሎ። ነዚ ክሲ ዝነጸገ መንግስቲ ሩዋንዳ፣ ሰራዊት መንግስቲ ኮንጎ ናብ ውሽጢ ዶባቱ ናይ ከቢድ ብረት መጥቃዕቲ ከም ዝፈጸመ ከሲሱ። ዕጡቕ ተቓዋሚ ሓይሊ M23 ድሕሪ ኣብ 2012 2013 ናብ ጎረባብቲ ሃገራት ሩዋንዳን ኡጋንዳን ፋሕ ብምባሉ፣ ኣብዚ እዋን ወተሃደራዊ ወፍሪ ኣበጊሱ ከም ዘሎ እዮም ምስቲ ከባቢ ቅርበት ዘለዎም ተዓዘብቲ ዝሕብሩ። ብዕቑር ጸጋታት ሃብታም ዝኾነ ምብራቓዊ ዲሞክራሲያዊት ሪፓብሊክ ኮንጎ ካብ 1996 ኣትሒዙ ብተኸታታሊ ዕጥቃዊ ግጭት ተሓሚሱ ከም ዘሎ እዩ ዝግለጽ። ብሰንኩ ድማ ብጠቕላላ ልዕሊ 5.6 ሚልዮን ነበርቲ ናይቲ ከባቢ ካብ ቤት ንብረቶም ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ከም ዘለዉ ጸብጻባት ሕቡራት ሃገራት የነጽሩ። ሃገራት ምዕራብ ውሽጢ ዶባት ሩስያ ክበጽሕ ናይ ዝኽእል ኣጽዋር ደገፍ ንዩክሬን ከይገብራ መንግስቲ ሩስያ ኣጠንቂቑ። ሚኒስተር ጉዳያት ወጻኢ ሰርጌ ላቭሮቭ ንማዕከናት ዜና ኣብ ዝሃቦ መግለጺ፣ ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ናብ ውሽጢ መሬት ሩስያ ክበጽሕ ናይ ዝኽእል ኣጽዋር ምስ ዝኸውን፣ ነቲ ግጭት ናብ ዘይተደልየ ኣንፈት ከም ዘምርሖ ኣነጺሩ። መንግስቲ ሩስያ ነዚ መጠንቀቕታ እዚ ዘቕርብ ዘሎ፣ ሰብ መዚ ኣሜሪካን ዩክሬንን ብዛዕባ ደገፍ ተወሳኺ ኣጽዋር ከም ዝዘተዩ ማዕከናት ዜና ኣብ ዘቃልሓሉ ዘለዋ እዋን እዩ። እንተኾነ ግን፣ ሰብ መዚ ኣሜሪካ ንማዕከናት ዜና ኣብ ዝሃብዎ መግለጺ፣ ንሰራዊት ዩክሬን ክግበር ዝሕሰብ ዘሎ ነዊሕ ርሕቀት ናይ ዝጓዓዝ ኣጽዋር ደገፍ፣ ኣብ ውሽጢ ዩክሬን ንዝርከብ ዒላማታት ሩስያ ንምውቃዕ ዝዓለመ ምዃኑ እዮም ገሊጾም። እዚ ዓይነት ኣጽዋር ንዩክሬን ደገፍ ምግባር፣ ሩስያ ተሪር መልሰ ግብሪ ክትህበሉ ከም ትኽእል እዮም ተንተንቲ ህልው ኩነታት ዘጠንቅቑ ዘለዉ። ሓለዋ ሰውራ ኢራን ትማሊ 27 ግንቦት ኣብ ወሽመጥ ዓረብ ንዝጓዓዛ ዝነበራ ክልተ ናይ ጽዕነት መራኽብ ግሪኽ ከም ዝሓዘ ኣፍሊጡ። እቲ ስጉምቲ መልሰ ግብሪ ናይቲ ዋንነት ሃገሩ ዝኾነት ነዳዲ ዝጸዓነት መርከብ ኣብ ዝሓለፈ ወርሒ ሚያዝያ ኣብ ወሰናስን ግሪኽ ተታሒዛ ጽዒናቶ ዝነበረት ነዳዲ ብኣሜሪካ ዝተሃገረ መርከብ ከም ዝኾነ እዩ መንግስቲ ኢራን ኣፍሊጡ። መንግስቲ ግሪኽ ነቲ ነዳዲ ጽዒነን ዝነበራ መራኽቡ ምስ ሰራሕተኛታተን ንምቕያድ ዝተወስደ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ብምሕባር ብህጹጽ ክልቀቓ ጸዊዑ። ግሪኽ ዝዓገተታ መርከብ ኢራን 115,000 ቶን ዘይተጻረየ ነዳዲ ጽዒና ምንባራ እዩ ዝግለጽ ዘሎ። መንግስቲ ኢራን ግሪኽ ነታ መርከብ ንምቕያድ ዝወሰደቶ ስጉምቲ ዘይሕጋዊ ምዃኑ ብምጥቃስ ናጻ ክትለቃ ብተደጋጋሚ ክጽውዕ ምጽናሓ ይሕበር። ኣልጄርያን ኢጣልያን ኣብ ቀረብ ባህርያዊ ጋዝ ዘተኮረ ሓድሽ ውዕል ከም ዝኸተማ ኣፍሊጠን። እቲ ስምምዕ ፕሬዚደንት ኣልጄርያ ዓብዱልመጂድ ቴቡን ብ26 ግንቦት ምስ ፕሬዚደንት ኢጣልያ ሴርጂዮ ማታሬላን ካልኦት ላዕለዎት ሰብ መዚ እታ ሃገርን ኣብ ከተማ ሮማ ኣብ ዘካየዶ ርክብ እዩ ተበጺሑ። ይኹን እምበር ተግባራውነት ናይቲ ውዕል መዓስ ከም ዝጅምር ኣይተሓበረን ዘሎ። ፕሬዚደንት ኢጣልያ ሴርጂዮ ማታሬላ ሃገሩ ካብ ጸግዕተኛነት ቀረብ ጋዝ ሩስያ ናጻ ንምዃን ካብ ኣልጄርያ ብዙሕ ዓቐን ዘለዎ ቀረብ ከም ዘድልያ እዩ ገሊጹ። ፕሬዚደንት ዓብዱልመጂድ ቴቡን ብወገኑ ኣልጄርያ ካብ ኢጣልያ ሓሊፋ ናብ ካልኦት ሃገራት ኤውሮጳ እውን ባህርያዊ ጋዝ ክትልእኽ መደብ ከም ዘለዋ ኣረዲኡ። ይኹን እምበር 40% ቀረብ ጋዝ ኢጣልያ ካብ ሩስያ ምዃኑ ዝጠቐሱ ጸብጻባት እታ ሃገር ካብ ኣልጄርያ እተእትዎ ጋዝ ካብ ናይ ሩስያ ጽግዕተኛነት ከናግፋ ዘሎ ተኽእሎ ጸቢብ ምዃኑ ይጠቕሱ። ኣባል ሃገራት ጉጅለ ሸውዓተ ክሊማዊ ነውጺ ንምግታእ ህጹጽ ስጉምቲ ክወስዳ ኣብ ስምምዕ በጺሐን። እተን ሃገራት ኣብ ጀርመን ከካይድኦ ኣብ ዝቐነየ ኣኼባ ላዕለዎት ሰብ መዚ ሳዕቤናቱ እናዓበየ ንዝመጽእ ዘሎ ክሊማዊ ነውጺ ንምግታእ ተጠቃምነት ከሰል ከጉድላን ተሓዳሲ ጸዓት ከስፍሓን ከም ዝተረዳድኣ ኣፍሊጠን ኣለዋ። ብዘይካዚ እተን ሃገራት ኣብ ምዕቃብ ስነ ህይወታዊ ብዙሕነት ብዕቱብ ክነጥፋ እውን ኣብቲ ኣጋጣሚ ተሰማሚዐን። ጉጅለ ሸውዓተ ንካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያ፣ ኣሜሪካን ኤውሮጳዊ ሕብረትን ይሓቁፍ። ዝዓበየ ናይ ነዳድን ባህርያዊ ጋዝን ጠለባተን ኣብ ሩስያ ዝምርኮስ ሓያሎ ሃገራት ምዕራብ ንምቁራጹ ስጉምታት ኣብ ዝወስዳሉ ዘለዋ እዋን ኣከባቢ ኣብ ሓደጋ ዘእቱ ተጠቃምነት ጸዓት ከስፍሓ ከም ዝኽእላ እዩ ዝእመት ዘሎ። እተን ሃገራት ንሩስያ ንምንጻል ከካይድኦ ዝጸንሓ ውዲት ኣብ ልዕሊአን ከቢድ ማሕበረ ቁጠባዊ ተጽዕኖታት ይፈጥር ከም ዘሎ ጸብጻባት የረድኡ። ኣብዚ ሳልስቲ እዚ ኣብ ምብራቓዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ኣባላት ሰራዊት ዝርከብዎም ብውሕዱ 50 ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። እቲ መጥቃዕቲ ድሕሪ እቲ ኣብ መፋርቕ 2021 ኣብቲ ከባቢ ዝተኻየደን ህይወት ልዕሊ 130 ሰባት ዝቐዘፈን ተመሳሳሊ ፍጻሜ ዝዓበየ ክሳራ ዘውረደ ኮይኑ ኣሎ። ብመሰረት ጸብጻባት ኣብ ምብራቓዊ ሸነኽ ቡርኪና ፋሶ ኣብ ውሽጢ እዚ ዝሓለፈ ክልተ ኣዋርሕ ብዝተኻየደ ሽበራዊ መጥቃዕታት ልዕሊ 200 ሰባት ተቐቲሎም፣ ዓሰርተታት ኣሽሓት ድማ ካብ ኣባይቶም ተመዛቢሎም ኣለዉ። መንግስቲ ነቲ ተርእዮ ንምግታእ ኣብቲ ከባቢ ሰፊሕ ወተሃደራዊ ስርሒታት የካይድ ከም ዘሎ እኳ እንተገለጸ፣ ዛጊት ዝመጸ እወታዊ ለውጢ ከም ዘየለ ናይ ቀረባ ተዓዘብቲ ይጠቕሱ። ጸጥታዊ ቅልውላው ዞባ ሳሕል ብፍላይ ድሕሪ እቲ ካብ 2012 ኣብቲ ዞባ ዝተጀመረ ግዳማዊ ምትእትታው እናኸረረ ከም ዝመጸ ንኹነታት ናይቲ ከባቢ ብቐረባ ዝከታተሉ ወገናት ይሕብሩ። ንሎሚ ቀዳም 28 ግንቦት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ኣብ ዓሰብ መደባት ቅንያት ናጽነት ብልዑል ማዕረግ ተጸንቢሉ። ኣብ ጀርመንን ጃፓንን ዝነብሩ ኤርትራውያን መዓልቲ ናጽነት ብልዑል ሓበን ኣብዒሎም። ክፍሊ መወለዳን ሆስፒታል ኦሮታ ሞት ኣዴታት ኣብ ግዜ ወሊድ ናብ ባዶ ንምውራድ ይሰርሕ ኣሎ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝተኸስተ ጸጥታዊ ስግኣት ልዕሊ 72,000 ነበርቲ ተመዛቢሎም። ሃገራት ምዕራብ ናብ ውሽጢ ዶባቱ ናይ ዝበጽሕ ኣጽዋር ደገፍ ንዩክሬን ከይገብራ መንግስቲ ሩስያ ኣጠንቂቑ። ኢራን መልሰ ግብሪ ናይቲ ግሪኽ ኣቐዲማ ዝወሰደቶ ስጉምቲ ክልተ መራኽባ ከም ዝሓዘት ኣፍሊጣ። ዜና በዚ ተፈጺሙ። ደሓን ዋዕሉ።